ፋርማጆይ መን ወሲድዎ? ኣብ ስራሕካን ህይወትካን ኣገራሚ ለውጢ እትፈጥር ዛንታ። ደራሲ ዶክተር ስፐንሰር ጆንሰን። ተርጓሚ ኣብርሃም ዮሃንስ ወዲ ዕቋር። ኣርታዒ ስዒድ ሳልሕ። ተራኺት ኣርያም ጎይትኦም። ፋርማጆይ መን ወሲድዎ? ፋርማጆይ መን ወሲድዎ ብቕልል ዝበለ ምሳሌ ብዛዕባ ለውጢ እትጸዊ ዛንታ እያ። ኣደናቕን ኣነቓቓሕን ዛንታ ኣርባዕተ ኣብ መሽጎራጉር ፋርማጆ እናማእረሩ ዝነብሩ ጠባያት ትትርኽ። ፋርማጆ ተምሳላዊ መግለጺ እዩ። ኣብ ህይወትና ክህልወና እንደልዮ ናይ ስራሕ ብልጽግና፣ ሓጎስ፣ ገንዘብ፣ ዕዉት ዝምድና፣ ሓላፍነት፣ ጥዕና፣ ሰላም ኣእምሮ፣ ወዘተ ንምግላጽ ዝተዋህበ ምሳሌኣዊ ግዛዕ ማለት ኦብጀክት እዩ። እቲ መሽጎራጉር ድማ ነቲ ኣብ ህይወትና እንደልዮ ነገር ንኽንጭብጥ እንሓልፎ ወይ እንኸዶ መንገዲ እዩ። እዚ መንገዲ ማሕበራት፣ ትካላት፣ ስድራ ቤትና፣ እንነብረሉ ሕብረተሰብ፣ ወዘተ ይውክል። ፋርማጆኻ እንታይ እዩ? ገንዘብ፣ ሓዳር፣ ትምህርቲ፣ ሓላፍነት፣ ዕዉት ዝምድና፣ ጥዕና፣ ዝና እንታይ እዩ? ንፋርማጆኻ ኣብ ምድላይ ኣብ እትገብሮ ጉዕዞ ገለ ነገር እንተዘጋጥመካ እንታይ ምገበርካ? ከመይ ዝበለ ጠባይ እዩ ዘለካ? ኣብ ከባቢኻ ንዘጓንፉ ለውጢ ቀልጢፍካ ተለሊ ዶ? ንዘጓነፈ ለውጢ ቅልጡፍ ስጉምቲ ትወስደሉ ዶ? ንዘጓንፈካ ለውጢ ተቐቢልካ ተኾርሚኻ ዲኻ ትነብር? ወይስ ነቲ ኩነታት ተቐቢልካ ስጉምቲ ትወስድ? ከመይ ኢኻ? ዝኸበርኩምን ዝኸበርክንን ተኸታተልቲ መደባትና፣ ሓጻር ዛንታ ፋርማጆይ መን ወሲድዎ ኣብ ዝሓለፈ ካልኣይ ክፋል ትሕዝቶ ተኸታቲልኩም ነይርኩም። እስከ ንመዘኻኸሪ ኣብዚ ኢና በጺሕና ነይርና። ርኢኻ ኣለኻ ሄርሞን፣ ብዙሕ እኳ ዝተቐየረ የለን። እንድሕር ኣበርቲዕና ሰሪሕና ክንረኽቦ ንኽእል ኢና። እቲ ፋርማጆ ብጥቓና እዩ ዝህሉ። ምናልባት ብድሕሪ እዚ መንደቕ ሓቢኦሞ ይኾኑ እዮም። ሓደ ንግሆ ሃይለ ዝበሎ እዩ። ንጽባሒቱ መሳርሒታቶም ሒዞም ወጹ። ሃይለ ነቲ መንድል ኣብ መንደቕ ኣጸጊዑ ክሕዞ እንከሎ፣ ሄርሞን ድማ ሞደሻ ገይሩ ይወቕዖ ነበረ። ንእሽቶይ ነዃል ክፈጥሩ ስለ ዝኸኣሉ ብተስፋ ተመልከትዎም። ፋርማጆ ግን ኣይነበረን። ብዝረኣይዎ ተስፋ ቆረጹ። ግን ከም ዝፈትሕዎ እምነት ኣሕደሩ። ወትሩ ንግሆ ብምትሳእን ነዊሕ ሰዓታት ብምጽናሕን ኣበርቲዖም ዓየዩ። ገዚፍ ነዃል ድማ ፈጠሩ። ፋርማጆኦም ግን መን ከም ዝወሰዶ ኣይጸንሖምን። ሳልሳይ ክፋል ይቕጽል። ሄርሞን ኣብ መንጎ ንጥፈትን ኣፍራይነትን ዘሎ ፍልልይ ከስተብህለሉ ከኣለ። ኣብዚ ኮፍ ተበልና ክሓይሽ እዩ። ምናልባት ጸኒሖም ፋርማጆና ክመልሱልና ይኽእሉ እዮም፣ በሎ ሃይለ። ሄርሞን ቃሉ ሓቂ ክኾነሉ ተመነየ። ንዕረፍቲ ንቤቱ ኸደ። ብተስፋ ተመልሰ። ፋርማጆ መን ከም ዝወሰዶ ዳግም ክምለስ ኣይተረኣየን። እዞም ደቀቕቲ ሰባት ብሰንኪ ጥሜትን ጸቕጥን ክዳኸሙ ጀመሩ። ሄርሞን ንዘይመሓየሽ ኩነታት ክጽበ ኣሰልቻዊ ኾኖም። ኣብዚ ፋርማጆ ኣልቦ ቀጽሪ ምጽንሖም ኣብ ዝውስኽሉ ሽግሮም እውን ከም ዝብእስ ከስተብህል ጀመረ። ማእዝኖም ኣጥፊኦም ከም ዘለዉ ድማ በርሃሉ። ሓንቲ መዓልቲ ድማ ንነፍሱ ክስሕቀላ ጀመረ። ተመልከት ሄርሞን፣ ወትሩ ሓደ ዓይነት ንዓይ ዝመሓየሽ ግን የለን። ዘደንቕ ተዘይኮነ ዘዛኒ ግን ክኸውን ነይርዎ እናበለ ሰሓቐ። ናይ ምጥፋእ ፍርሕን ሓድሽ ፋርማጆ ኣበይ ይረክብን ሕቶ ስለ ዝኾንዎ ናብቲ መሽጎራጉር ምኻድ ዝብል ሓሳብ ኣይተዋሓጠሉን። ፍርሒ እንታይ ይገብሮ ከም ዘለዎ ስለ ዝተረድአ ግን ብዕሽነቱ ንነብሱ ሰሓቓ። ሓሳቡ ጠርኒፉ ድማ "ኣበይ ኣሎ እቲ መጉየዪ ይስኣና?" በሎ ንሃይለ። ኣብ ቀጽሪ ፋርማጆ ቁጽሪ 3 ምስ በጽሑ ደጊም ኣየድልየናን ኢሎም ስለ ዝሓሰቡ እቲ ሳእኒ ብገለ ሸኪዖሞ እዮም። ንኽረኽብዎ ድማ ግዜ ወሰደሎም። ሃይለ ብጻዩ ሳእኒ ክወዲ ምስ ረኣዮ ብምግራም "ናብቲ መሽጎራጉር ኣይትኸይድን ትኸውን? ሓቀይ እንዴ? ስጋዕ እቲ ፋርማጆና ዝመልሱልና ንምንታይ ኣብዚ ምሳይ ዘይትጸንሕ?" ብምባል ሓተቶም። "ምኽንያቱ ንስኻ ኣይተረዳእካን ኣሎ። ምጽናዕ ኣገዳስነቱ ይተረዳእንን። ከምኡ እውን እቲ ናይ ትማሊ ፋርማጆ ኣይመልስዎን እዮም። ደጊም ሓድሽ ፋርማጆ ንረኽበሉ ግዜ ኣኺሉ እዩ" መለሰሉ ሄርሞን። "ኣብቲ ግዳም ፋርማጆ እንድሕር ዘየሎ ኮይኑ ኸ? ወይ ተሎ ድማ ንስኻ እንተዘይረኺብካዮ ኸ?" መጎተ ሃይለ። "ኣይፈለጥኩን።" እዚ ሃይለ ዝሓተቶ ሕቶ ነብሱ ደጋጊሙ ሓቲትዋ እዩ። እቲ ኣብ ዘለዎ ክጸንሕ ዝገበሮ ፍርሒ ተመለሶም። ንነብሱ ድማ ሓንቲ ሕቶ ኣቕረበላ። "ፋርማጆ ክረክብ ዘለኒ ዕድል ኣብዚ ዶ ወላስ ኣብቲ መሽጎራጉር ይዓቢ?" ሄርሞን ኣብ ሓንጎሉ ፋርማጆ ቀረጸ። ፍሽኽታ ኣብ ገጹ ዓሲሉ ናብቲ መሽጎራጉር ክሕወስ እንከሎ ተራእዮም። እቲ ዝሰኣሎ ምስሊ ኣደነቖ። ኣብቲ መሽጎራጉር ደጋጊሙ ክጠፍእ ንነብሱ ረኣያ። ግን ተኣማንነቱ በረኸ። ሓድሽ ፋርማጆ ክረክብን ምስኡ ድማ ጽቡቕ ነገራት ክመጸሉን ኣስተብሃለ። በዚ ሓሳብ ድማ ትብዓቱ ኣከበ። ብድሕርዚ ህያው ምስሊ ምስ ኩሉ ክውንነቱ ቀረጸ። በቲ መኣዝኡ ክድሰት ድማ ተፈለጦም። ዝተፈላለየ ዓይነታት ፋርማጆ እናኮማስዐ እንከሎ ሃይለ ገለ ነገር ኢሉ ተዛረቦም። ዝበሎ እኳ እንተዘይሰምዖ ኣብ ቀጽሪ ቁጽሪ 3 ከም ዘሎ ግን ኣዘኻኸሮም። ሄርሞን ነዚ ምስ ተረድአ ክዛረብ ጀመረ። "ትፈልጥ ሃይለ፣ ህይወት ተለዋዋጢት እያ። ብፍጹም ሓደ ዓይነት ኮይና ኣይትፈልጥን እያ። ርኢኻ፣ ሎሚ ከም ትማል ኣይኮነትን። እዚ ንዓና ዘጋጥመና እውን ናቱ ኣብነት እዩ። በቃ ህይወት ከምኡ እያ። ስለዚ ህይወት ክትልወጥ እንከላ ንምንታይ ንሕና ኸ ዘይንልወጥ? እንታይ ትሓስብ?" ሃይለ ኣይመለሰሉን። ሄርሞን ነቲ ብፍርሒ ዝማህመነ ብጻዩ ተመልከቶ። ናይ ልቡ ክዛረብ እኳ እንተሓሰበ፣ ሃይለ ግን ካብ ፍርሒ ናብ ቁጥዐ ስለ ዝተሰጋገረ ክሰምዖ ኣይከኣለን ዝነበረ። ሄርሞን ንዓርኩ ከሽካዕልለሉ እኳ እንተዘይሓሰበ፣ እቲ ዕሽነቶም ስለ ዝገረሞ ግን ክርትም ኢሉ ሰሓቐ። ሄርሞን ንኽኸይድ ምድላዋቱ ምስ ኣጻፈፈ፣ ብህይወት ይነብር ከም ዘሎ ተፈለጦም። ናይ ነቕሎን ተበገስን ምስ ኣጻፈፈ፣ ናይ ልቡ ሰሓቐ። ሰሓቑ ከይዓገተ፣ "ናይ መሽጎራጉር ግዜ" በለ። ሃይለ ንሰሓቑ ኮነ ንነቕልኡ ዝኾነ ግብረ መልሲ ኣይሃበን። ሄርሞን ካብ ከባቢኡ መጽሓፊ ብምልዓል ኣብቲ መንደቕ ንኽስእል ተዳለወ። ሃይለ ነቲ ስእሊ ርእዩ ክስሕቕን ክነቓቓሕን ብምባል ኣብ ዝሪኦ እኳ እንተገበሮ፣ ሃይለ ግን ክሪኦ ፍቓደኛ ኣይነበረን። ሓንቲ መዓልቲ ክሪኦ ብምትስፋው ድማ ከምዚ ኢሉ ጸሓፈ፣ "ንኽትልወጥ ድልው ተዘይኮንካ፣ ንዱይ ኮንካ ኢኻ ትተርፍ" እትብል እያ። ሄርሞን ንኸውንነቱ ክገጥም ርእሱ ቅንዐ። ብዘይ ብጻይ ናብቲ መሽጎራጉር ምጽምባር ስምዒት እኳ ተሃወጾ፣ ንነብሱ ኣብቲ ፋርማጆ ኣልቦ ቀጽሪ ምህላው ግን ዝያዳ ኣተሓሳሰቦ። ኣብቲ መሽጎራጉር ፋርማጆ ዘይክህሉ ወይ እውን ንሱ ክረኽቦ ዘይክእል ኮይኑ ይስምዖ እዩ። ከምዚ ዓይነት ፍርሒ ድማ እዩ ቀቲሉ ከም ዘይንቀሳቐስ ገይርዎም። ሄርሞን ፍሽኽ በለ። እቲ ንሃይለ ዘሸግሮ ፋርማጆ መን ከም ዝወሰዶ እዩ። ንዕኡ ዘገርሞ ግን እቲ ፋርማጆ ክእለን ከሎ ስለምንታይ ንሱ ቀልጢፉ ዘይተበራበረ እዩ። ጉዕዞ ኣብቲ መሽጎራጉር ምስ ተተሓሓዞ ካበይ ከም ዝመጸ ክምልከት ንድሕሪት ኣቋመተ። ዝያዳ ምቹእነት ድማ ተሰምዖ። ንግዚኡ ዝኾነ ፋርማጆ እኳ ተዘይረኸበ ኣብ ናቱ ሕዙእ ክሊ ዘሎ ኮይኑ ስለ ዝተሰምዖ ባህ በሎ። ፍርሒ ይመላለሶ ነይሩ። ደጋጊሙ ድማ ጉዕዞ ምቕጻል የገድሶን ኣየገድሶን ይሓስብ ነበረ። ኣብቲ ቅድሚኡ ዝነበረ መንደቕ ድማ ከምዚ ኢሉ ጸሓፈ። "እንተፈሪሕካ እንታይ ክትገብር ትኽእል?" ንውሑድ ደቓይቕ ንዝጸሓፎ ኣተኪሩ ተመልከቶም። ኣብ ገለ እዋን ፍርሒ ኣገዳሲ ምዃኑ ይፈልጥ እዩ። ወላ ሓደ ክትገብር ተዘይክኢልካ ፍርሒ ካብ ዝኸፍአ ናብ ዝበኣሰ ከሰጋግረካ ይኽእል እዩ። በዚ ድማ ገለ ክትገብር ይደፋፍኣካ። ንዝኾነ ነገር ንኸይትዓዪ ዓዚሙ ዝሕዘካ ተኾይኑ ግን ሓደገኛ እዩ። ሄርሞን ንየማናይ ሸነኽ ተመልከተ። እቲ ቦታ ፈጺሙ መጺዎ ዘይፈልጥ እዩ። ፍርሒ ክወሮ ተፈለጦ። ዓሚቕ ኣየር ሰሓበ። ቀስ ኢሉ ናብቲ ዘይፈልጦ ስፍራ ጉዕዞ ፈለመ። ናብቲ ዘይፈልጦ ስፍራ ክጓዓዝ እንከሎ ኣብቲ ፋርማጆ ኣልቦ ስፍራ ምጽናሕ መሓሸ ይብል ነበረ። ፋርማጆ ዘይምርካቡ ድማ ነዚ ሓሳብ ኣራጎደሉ። እቲ ጉዕዞ ነውሖን ዝያዳ ካልእ እዋን ድማ ኣቐንዘብ ኮይኑ ረኸቦን። ካልኣይ ዕድል ተዝወሃበኒ ግን ካብቲ ምቹእ ስፍራይ ቀልጢፈ ወፅየ ንለውጢ ፊት ፊት ምገጠምክዎ ነይረ። እዚ ድማ ንነገራት መቕለሎም ነይሩ ኢሉ ሓሰበ። ድኹም ፍሽኽታ ብምግባር "ካብ ምብኳር ምድንጓይ ይበልጽ" በለ። ኣብተን ዝሰዓባ መዓልትታት ሄርሞን ንእሽቶ ፋርማጆ ረኺቡ እዩ። ዝያዳ ረኺቡ ናብ ሃይለ ተመሊሱ ትብዓት ክፈጥረሉ ተተስፈወ። ከምኡ ዘግብር ዓቕሚ ግን ኣይረኸበን። ብዓንደ ርእሱ እቲ መሽጎራጉር ኣናዊፅዎ እዩ። ንቕድሚት ክኸይድ ኣብቲ ኮረድዮ ድማ ይጠፍእ። ጉዕዝኡ ክልተ ስጉሚ ንቕድሚት ሓደ ስጉሚ ንድሕሪት ኮይኑ ብድሆ ኾኖ። ንድሕሪት ካብ ምምላስ ግን ምቕጻል ይሓይሽ በለ። ግን ክውንጨፍ ንሱ ድማ ፋርማጆ ክረክብ ኢሉ ምሕሳቡ ክውንነታዊ ድሉ ተደነቐ። ፋርማጆ ክጎርስ እኳ እንተተረኣዮ ኣብዚ ግዜ ግን ንሓሰኻ ከብዲ ዝኸውን ከማን ከም ዘይብሉ ምስ ዘከረ ክርትም ኢሉ ሰሓቐ። ትብዓቱ ተጸንቂቑ ፍርሓት ክወሮ እንከሎ ነቲ ኣብቲ ፋርማጆ ኣልቦ ዘሕለፎ ብምዝካር ይጸናናዕ። ነገራት ብዝወፅዎ ከጓንፍዎ ዘይኮነ ክቆጻጸሮም ከም ዘለዎ ተረዲእዎ እዩ። ንነፍናፍን ህጹጽን ዘከሮም። ንሶም ካብ ገበርዎ ኣነኸ እንታይ ኮይነ ዘይገብሮ? ንነብሱ ኣዘኻኸራ። ንድሕሪት ተመሊሱ ኣብ ቀጽሪ ፋርማጆ ቁጽሪ 3 ዝሓለፎ ኩነታት ክዝክሮ ምስ ጀመረ እቲ ፋርማጆ ብሓንቲ ለይቲ ከም ዘይተሰወረ ኣመነ። ዓቐን ፋርማጆ እናጎደለ ክኸይድ እንከሎ ጣዕሙ እውን ይቕየር እዩ። ዝኣረገ ፋርማጆ ሰበባ ወይ ዕሲ የብቆል እዩ። ንሶም ግን ኣየስተብሃሉሉን። ሕጂ ግን ሄርሞን ለውጢ ሃንደበት ከም ዘይመጽእ ክርድኦ ጀሚሩ። ነፍናፍን ህጹጽን ከምኦም ገይሮም። ካብ ሕጂ ንኔው ንቑሕ ክኸውን ወሲኑ እዩ። ንደመ ነብሱ ብምእማን ለውጢ ከጓንፍ እንከሎ ንኽርዕሞ ድልው ከም ዝኸውን ተረድአ። ንኽዕርፍ ደው ብምባል ኣብቲ መንደቕ ከምዚ ኢሉ ጸሓፈ። "ዋላ እውን ነቲ ትፈልጦ ፋርማጆ ሸትቶ፣ ክኣርግ እንከሎ ክትፈልጦ ኢኻ።" ሓጺር ጉዕዞ ምስ ከደ ኣብ ቅድሚኡ ገፊሕ ናይ ፋርማጆ ቀጽሪ ረኸበ። ብደስታ ተመሊኡ ንውሽጢ ኣተወ። ከም ዝሓሰቦ ግን ኣይኮነሉን። እቲ ቀጽሪ ባዶ ኮይኑ ጸንሖም። "እዚ ባዶነት ሕጂ እውን ኣይተጋደፈንን" ድማ በለ። ኢድካ ናይ ምሃብ ስምዒት ድማ ወረሮም። ኣካሉ ረሸሽ ኢሉ ሓይሉ ደኸሞም። ጠፊኡ ከም ዘለዎ ስለ ዝተረድአ ምስራር ከይስእን ፈርሐ። ብውሕዱ ናብ ቀጽሪ ፋርማጆ ቁጽሪ 3 ብምምላስ ጽምውኡ ኸናግፍ በሃገ። ንነብሱ ድማ ደጊሙ ሓተታ። "እንተዘይፈሪሐ እንታይ ክገብር ይኽእል?" በለ። ፍርሑ ዝሰገሮ እኳ እንተመሰሎ ከምቲ ዝበሃጎ ከም ዘይረዓሞ ተረድአ። እንታይ የፍርሖ ከም ዘሎ ርግጸኛ ክኸውን ኣይከኣለን። ጽምዋ የፍርሐኒ ኣሎ ድማ በለ። ንሄርሞንድ ዘይተረድኦ ግን ናይ ፍርሒ እምነቱ ተሰኪምዎ ይኸይድ ከም ዘሎ እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሳልሳይ ክፋል ሓጻር ዛንታ ፋርማጆይ መን ወሲድዎ ኣብዚ ክንዛዝም ኢና። ምርኻብና ኣብ ራብዓይ ክፋል እዩ ክኸውን።